ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወ ኤር ቲቪ? ንሎም ሰንበት 29 ታሕሳስ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹም። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓርጉ። ፈለማ ግን ብቀንዲ ነጥብታቱ እፍልም። ምምሕዳር ዞባ ማእከል ዓመታዊ ገምጋም ስራሕ ብምክያድ ኣብ ናይ መጻኢ መደባት ዘትዩ። ኣብ ንኡስ ዞባ ተሰነይ ተሳትፎ ህዝቢ ኣብ መደባት ጥሙር መኸተ ንምዕዛዝ ክስራሕ እዩ። ኣብ ንኡስ ዞባ ደቀምሓረ ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣብ ዜናታት ወጻኢ፣ ኣብ ደቡብ ኮርያ ብሓደጋ ምሕምሻሽ ነፋሪት 179 ሰባት ከም ዝሞቱ ተገሊጹ። መንግስቲ ሴኔጋል ኣብ ሃገሩ ዝርከብ ወተሃደራዊ መደበራት ሃገራት ምዕራብ ክዕጾ ወሲኑ። ቻይና ብውሽጣዊ ዓቕማ ዘማዕበለታ ብዓይነታ ዝዓበየት ምድረ-ማያዊት መርከብ ውግእ ንምርኢት ኣቕሪባ። ዝርዝር ዜና። ምምሕዳር ዞባ ማእከል ዓመታዊ ገምጋም ስራሕ ብምክያድ ኣብ ናይ መጻኢ መደባት ዝዘተየሉ ናይ ክልተ መዓልታት ኣኼባ ኣቃኒዑ። ጋዜጠኛ ሳሙኤል ሃብተሚካኤል ንዘዳለዎ ጸብጻብ ስቲፋኖስ ግርማይ ከቕርቦ እዩ። ምምሕዳር ዞባ ማእከል ብ27ን 28ን ታሕሳስ ዓመታዊ ገምጋም ስራሕ ብምክያድ ኣብ ውጥን መደባት 2025 ዘትዮም። ኣብቲ ገምጋም ትግባረ ስራሕ ዝተፈላለያ ኣካላት ብመንጽር ዝተታሕዘ ውጥናት፣ ዝነበረ ብልጫታትን ድኻማትን፣ ከምኡ እውን ብድሆታት ንምፍታሕ ዝተወስደ ስጉምትታት ዝገልጽ ብኣሃዝ ዝተሰነየ ዝርዝራዊ መብርሂ ቀሪቦም። ተጋባእቲ ድሕሪ ዘካየድዎ ዘተ፣ ብደረጃ ዞባ ተወጢኖም ዘይተተግበሩ ኣገደስቲ መደባት ክትግበሩ፣ ሽግር ህዝባዊ መጓዓዝያ ፍታሕ ክናደየሉ፣ ጠንቅታት ገበናትን በደላትን ንምልላይ ግቡእ መጽናዕቲ ክካየድ፣ ኣድማዕነት ሰራሕተኛታት ዘዕቢ ስልጠናታት ከከም ኣድላይነቱ ክውደብ፣ ጎዳእቲ ወልፍታት ንምውጋድ ዝወጸ ኣዋጃት ክኽለስ፣ ከምኡ እውን ኣብ ህዝቢ ዘተኮረ ጎስጓሳት ክሕይል ዝብል ዝርከቦ ርእይቶታት ሂቦም። ዋና ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደብርሃን ኣብ ዘስምዖ መዕጸዊ ቃል፣ ንኣገዳስነት ናይቲ ገምጋምን ኣብኡ ዝፈሰሰ ርእይቶታትን ብምጥቃስ፣ ዓቕሚ መንግስትን ዞባን ተራእዩ፣ ካብ ህዝቢ ዝቐርብ ጠለባት ከከም ቀዳምነቱ ደረጃ ብደረጃ ክስርሓሉ ምዃኑ ገሊጹ። ኣቶ ዘርኢት ወሲኹ፣ ምሕያል ንጥፈታት ምዕቃብ ማይን ሓመድን፣ ምዝዛም ኣብ መስርሕ ህንጸት ዝጸንሐ ስርዓተ ቀረብ ዝስተ ማይ፣ ምምሕያሽን ምጽጋንን ኣብያተ ጽሕፈት ትካላት፣ ከምኡ እውን ጽርግያታትን መንገዲ ኣጋርን፣ ምሕያል መደባት ባህልን ስፖርትን፣ ምውዳብ ዓቕሚ ሰራሕተኛታት ዘማዕብል ስልጠናታት፣ ከምኡ እውን ምክያድ ምርጫ ኣመሓደርቲ ከባብን ኣነባበርቲ ዓድን ካልእን ካብ ቀንዲ መደባት 2025 ከም ዝኾኑ ኣነጺሮም። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ተሰነይ ተሳትፎ ህዝቢ ኣብ መደባት ጥሙር መኸተ ንምዕዛዝ ብዝለዓለ ከም ዝስራሕ ኣመሓዳሪ ንኡስ ዞባ ተሰነይ ብ26 ታሕሳስ ምስ ወከልቲ ህዝቢ ኣብ ዝገበሮ ርክብ ገሊጾም። እቶታውነት ሕርሻ ንምዕባይ ሓረስቶት ኣብ ግዜኡ ግራውቶም ክነቕሉን ክጅርፉን ዘዘኻኸረ ኣቶ ስዩም ገብረየሱስ፣ ኣብ ከተማን ገጠርን ዘጋጥም ዘሎ ሓደጋታት ባርዕ ንምቁጽጻር ኣመሓደርትን ህዝብን ብዕቱብ ክሰርሑ ኣዘኻኺሩ። ኣካያዲ ስራሕቲ ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ብወገኑ፣ ኣብ ትግባረ ልምዓታዊ መደባት ተራ ኮማዊ ውዳበታት ብዝለዓለ ንምርግጋጽ፣ ምርጫ ኣመሓደርቲ ከባብን ኣካየድቲ ስራሕን ኣነባበርትን ከም ተኻየደ፣ ሓደጋታት ውሕጅ ንምውጋድ እውን ስጉምቲ ከም ተወስደ ገሊጾም። ሎም ዘበን ብክረምታዊ ሕርሻ ብጠቕላላ 22,122 ሄክታር ከም እተሓርሰን 178,955 ኩንታል ከም ዝኣተወን፣ ብመስኖኣዊ ሕርሻ ካብ ዝለምዕ ድማ ልዕሊ 76,000 ኩንታል ኣሕምልትን ልዕሊ 18,000 ኩንታል ፍረታትን ከም ተሓፍሰ ክጥቀስ ከሎ፣ ልምዓት ጣፍ ዘተባብዕ ውጽኢት ከም ትረኸቦ በሪሁ። ብዘይካዚ፣ ኣብ ገለ ከባቢታት ዝተራእየ ኣንበጣ ገረብ ብውሁድ ተሳትፎ ህዝብን ሰራዊትን ኣብ ትሕቲ ቁጽጽር ከም ዝኣተወ እውን ተሓቢሩ። ኣብ መወዳእታ፣ ተሳተፍቲ ሽግር ማይ መፍትሒ ክናደየሉ፣ ኣብ ከተማታት ዝርከብ መእለይ ጓሓፍ ቆላሕታ ክግበረሉ፣ ከምኡ እውን ኣብ ግዜ ማሕረስ ትራክተራት ኣብ እዋኑ ክመጽኣ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ደቀምሓረ ናይ 3 ዓመት ናይ ኣገልግሎት ግዜኦም ንዘብቅዐ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርትን ንምትካእ ኣብ 18 ምምሕዳራት ከባቢ ክካየድ ዝቐነየ ምርጫ ተዛዚሞም። ኣብዚ ካብ 18 ክሳብ 26 ታሕሳስ ዝተኻየደ ምርጫ ንቕጥዕታት ናይቲ ምርጫ ዘማልኡ ብህዝቢ ዝተረቑሑ ሰባት ንውድድር ክቐርቡ ከለዉ 17 ደቂ ተባዕትዮን 15 ደቂ ኣንስትዮን ኣመሓደርትን ኣካየድቲ ስራሕን ኮይኖም ተመሪጾም። እዞም ዝተመርጹ ኣመሓደርትን ኣካየድቲ ስራሕን ኣብ 2025 ብወግዒ ስርሖም ከም ዝጅምሩ ተፈሊጡ ኣሎ። ኣብቲ መስርሕ ምርጫ ተሳታፍነት ህዝቢ ዝምስገን ከም ዝነበረ ኣባላት ኣምራጺት ኮሚተ ሓቢሮም። ኣብ ንኡስ ዞባ ሽዕብ እትርከብ ማእከል ጥዕና መንሸብ ዓቕሚ ሰብ ንዋትን ብመጠንን ዓይነትን ስለ ዝተማልአላ ትህቦ ኣገልግሎት ከም ዝሰፍሐን ከም ዝማዕበለን ተገሊጹ። ሓላፊ እታ መደበር ጥዕና ነርስ ኢድሪስ ሙሳ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ውሱንነት ዝነበሮ ስርሖም ኣብዚ እዋን እዚ ኣገልግሎት ጥንስን ሕርስን፣ ክታበት፣ ክንክን ቅድምን ድሕርን ሕርሲ፣ ከምኡ እውን ምክልኻልን ፍወሳን ተመሓላለፍቲ ሕማማት ከም ዘጠቓልል ገሊጹ። ጥዕናዊ ንቕሓት ህዝቢ ንምብራኽ እውን ስሩዕ ጎስጓሳትን ኣስተምህሮታትን ከም ዝወሃብ ዝጠቐሰ ነርስ ኢድሪስ፣ ብፍላይ ኣብዚ ወርሓት እዚ ኣራስንቲ ሕማማት ብብዝሒ ስለ ዝኽሰቱ ጽዑቕ ጎስጓሳትን ወፈራታት ጽሬትን ከም ዝካየድ ኣገንዚቡ። ሓላፊ ትካላት ጥዕና ንኡስ ዞባ ሽዕብ ነርስ ዜና ገብረ ድንግል ብግዲኡ፣ ኣብ ምሕድግ ዝበለ ቦታታት ዝካየድ ባህላዊ ዕደናታት ጠንቂ ጥዕናዊ ጸገማት ብምዃን ኣብ ትካላት ጥዕና ተጽዕኖ ይፈጥር ስለ ዘሎ ዝምልከቶ ኣካል ስጉምቲ ክወስደሉ ተላብዩ። ኣብ ንኡስ ዞባ ሽዕብ ሓንቲ ማእከል ጥዕና ኣብ መንሽብ፣ ሓንቲ መደበር ጥዕና ኣብ ወቒሮ፣ ከምኡ እውን ሰለስተ ንቑጣታት ጥዕና ኣብ ወግረተት፣ ወዲ ጋባን ገድገድን ኣብ ንጡፍ ስራሕ ይርከባ። ኣብ ንኡስ ዞባ ጎልጅ ብሰንኪ ጎዳእቲ ልምድታት ኣብ ልዕሊ ደቂ ኣንስትዮ ዝስዕብ ጥዕናውን ስነ ኣእምራውን ሃስያ ንምግታእ ኣብ ዝግበር ጻዕሪ ተምሃሮ ኣበርክቶኦም ከዕዝዙ መተሓሳሰቢ ቀሪቡ። ተጸዋዒ ቤት ጽሕፈት ዕዮን ማሕበራዊ ድሕነትን ኣቶ ተስፋኣለም ዮውሃንስ ንተምሃሮ ማእከላይን ካልኣይን ደረጃ ኣብ ዝሃቦ ኣስተምህሮ፣ ብሰንኪ ጎዳእቲ ልምድታት ብሓፈሻ ክሽቦ ደቂ ኣንስትዮን መርዓ ትሕቲ ዕድመን ድማ ብፍላይ ብዙሓት ተምሃሮ ካብ መኣዲ ትምህርቲ ይሰናኸላን ግዳይ ማሕበራዊ ቁጠባዊ ጸገማት ይኾናን ከም ዘለዋ ብምጥቃስ፣ ተምሃሮ ቀንዲ ተዋሳእቲ ናይቲ ንምውጋዶም ዝካየድ ጻዕሪ ክኾኑ ተማሕጺኖም። ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ጀበል ሓምድ መምህር ረዘነ ሓጎስ ብወገኑ፣ መርዓ ትሕቲ ዕድመ ሓደ ካብ ዓበይቲ ጠንቅታት ምቁራጽን ምስንኻልን ካብ መኣዲ ትምህርቲ ምዃኑ ብምጥቃስ፣ ተምሃሮ ንቕሓቶም ኣበሪኾም ነቲ ኣብ ልዕሊኦም ኣብ ልዕሊ ንኣሽቱ ኣሓቶምን ዝወርድ ሃስያ ንምውጋድ ቀላሲ ተራ ክጻወቱ ከም ዝግባእ ኣገንዚቦም። ተምሃሮ ብግዲኦም ዝተገብረሎም ኣስተምህራዊ ርክብ መረዳእቶም ኣበሪኾም ኣብ ምክልኻል ጎዳእቲ ልምድታት እጃሞም ንኸበርክቱ ድርኺት ዝፈጥር ብምዃኑ ክድፍኣሉ ኣዘኻኺሮም። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ዋንነት መንገዲ ኣየር ደቡብ ኮርያ ዝኾነት ናይ መጓዓዝያ ነፋሪት ሎሚ 29 ታሕሳስ ብምሕምሻሻ 179 ካብ ተሳፈርታ መይቶም። እታ 181 ሰባት ኣሳፊራ ካብ ታይላንድ ዝተበገሰት ነፋሪት ኣብ ኣህጉራዊ መዓርፎ ነፈርቲ ደቡብ ኮርያ ክትዓልብ ኣብ ዝፈተነትሉ ምስ ህንጻ ተላቲማ ከም እተሓምሸሸትን ክልተ ካብ ተሳፈርታ ጥራይ ከም ዝደሓኑን ተቓሊሑ። ድሕሪ ምግጫዋ ዝሰዓበ ባርዕ ነቲ ሰብኣዊ ክሳራ ከም ዘጋደዶ ሰብ መዚ ስርሒት ምድሓን ህይወት ደቡብ ኮርያ ሓቢሮም። እቲ ሓደጋ ድሕሪ እቲ ኣብ 1997 ዝተኸስተ ንህይወት 228 ሰባት ዝቐዘፈን ተመሳሳሊ ክስተት ኣብ ደቡብ ኮርያ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ጠንቂ እቲ ሓደጋ ቴክኒካዊ ክኸውን ከም ዝኽእል ዝኣመተ መንገዲ ኣየር ደቡብ ኮርያ ንምጽራዩ መርመራ ይካየድ ከም ዘሎ ገሊጹ። መንግስቲ ሴኔጋል ኣብ ሃገሩ ዝርከብ ወተሃደራዊ መደበራት ሃገራት ምዕራብ ክዕጾ ወሲኑ። ዕላማ እቲ ኣብ ቀረባ መጻኢ ተግባራዊ ዝኸውን ስጉምቲ ግዳማዊ ምትእትታው ብምውጋድ ልኡላውነት ንምውሓስ ምዃኑ እቲ መንግስቲ ኣፍሊጡ ኣሎ። መንግስቲ ሴኔጋል ኣብ መሬቱ ተዋፊሩ ዘሎ ሰራዊት ፈረንሳ ክወጽእ ምዃኑ ኣብ ዝሓለፈ ቀረባ እዋን ምግላጹ ኣይርሳዕን። ፈረንሳ ኣብታ ምዕራብ ኣፍሪቃዊት ሃገር ኣማኢት ኣባላት ሰራዊት ኣዋፊራ ከም ዘላ እዩ ዝጥቀስ። መንግስቲ ጫድ ምስ ፈረንሳ ዝጸንሖ ወተሃደራውን ጸጥታውን ውዕል ኣብ ዝሓለፈ ወርሒ ሓምለ ድሕሪ ምፍራሱ፣ እታ ኤውሮጳዊት ሃገር ኣብ ዝሓለፈ ቅንያት ሰራዊታ ካብታ ሃገር ከም ዝሰሓበት ዝፍለጥ እዩ። ፈረንሳ ኣቐዲማ ኣብ ማሊ፣ ኒጀርን ቡርኪና ፋሶን ኣዋፊራቶ ንጸንሐ ሰራዊታ ብውሳነ ናይተን ሃገራት ከም ዝሰሓበቶ ዝዝከር እዩ። ህዝባዊት ሪፓብሊክ ቻይና ብውሽጣዊ ዓቕማ ዘማዕበለታ ብዓይነታ ዝዓበየት ምድረ ማያዊት መርከብ ውግእ ንምርኢት ኣቕሪባ። እዛ ኣብ ማይን መሬትን እትንቀሳቐስ ነፈርቲ ትስከም ዓርሞሸሽ መርከብ ዓቕሚ ሓይሊ ባሕሪ ቻይና ኣብ ምድንፋዕ እወታዊ ተራ ከም ዝህልዋ ተገሊጹ። እዛ 400,000 ኩንታል ዝኽብደታን ዘመናዊ ወታደራዊ ቴክኖሎጂ ዝዓጠቐትን መርከብ ነፈርቲ ውግእ ብቐጥታ ክዓልባን ክበራን ዘኽእለን መሐንበቢ ዝተዋደደላ እያ። እዛ መርከብ ቻይና ኣብ ወታደራዊ ቴክኖሎጂ በጺሓቶ ንዘላ ደረጃ እተንጸባርቕ ምዃና ወታደራውያን ክኢላታት ይገልጹ። ፕረዚደንት ሺ ጂንፒንግ ልኡላውነት ቻይና ንምውሓስ ሰራዊቱ ዘመናዊ ኣጽዋር ክዓጥቕ ከም ዝግባእ ክሕብር ጸኒሑ እዩ። ጃፓን ንዓመት 2025 ዝውዕል ሓድሽ ክብረ ወሰን ዝሓዘ ወታደራዊ ባጀት ከም ዘሰልዐት ተቓሊዑ። እታ ሃገር ነቲ ጽላት 56 ቢልዮን ዶላር ከም ዝመደበት ዝሓበሩ ጸብጻባት፣ እቲ ኣሃዝ 7 ሚእታዊት ካብ ጠቕላላ ዓመታዊ ባጀት ከም ዝሽፍን የረድኡ። ብመሰረት ጸብጻባት፣ ጃፓን መበል 13 ተኸታታሊ ዓመት ኣብ ባጀት ምክልኻል ወሰኽ ከም ዝገበረት ተፈሊጡ ኣሎ። ዝዓበየ ክፋል እቲ ባጀት ኣብ ምምዕባል ኣጽዋር ብሓፈሻ ሸመተ ሚሳይላትን ጸረ ሚሳይላትን ድማ ብፍላይ ከም ዝውዕል ሰብ መዚ ምክልኻል ጃፓን ሓቢሮም። ኣብ ዞባ ኢንዶ ፓሲፊክ መሻርክቲ ኔቶ ዝኾነት ጃፓን ኣብ 2027 ንባጀት ምክልኻላ ብ2 ሚእታዊት ከተዛይዶ ከም ትኽእል ኣሚታ ኣላ። እዚ ከምዚ ኢሉ እንከሎ፣ ጃፓን ንዓመት 2025 ኣብ ቁጠባውን ልምዓታውን መዳይ ዝውዕል 730 ቢልዮን ዶላር ከም ዝሰልዐት፣ እዚ ድማ ምስ ናይ 2024 ክነጻጸር እንከሎ ብ2.6 ሚእታዊት ክብ ከም ዝበለ ተፈሊጡ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ምምሕዳር ዞባ ማእከል ዓመታዊ ገምጋም ስራሕ ብምክያድ ኣብ ናይ መጻኢ መደባት ዘትዩ። ኣብ ንኡስ ዞባ ተሰነይ ተሳትፎ ህዝቢ ኣብ መደባት ጥሙር መኸተ ንምዕዛዝ ክስራሕ እዩ። ኣብ ንኡስ ዞባ ደቀምሓረ ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣብ ዜናታት ወጻኢ፣ ኣብ ደቡብ ኮርያ ብሓደጋ ምሕምሻሽ ነፋሪት 179 ሰባት ከም ዝሞቱ ተገሊጹ። መንግስቲ ሴኔጋል ኣብ ሃገሩ ዝርከብ ወተሃደራዊ መደበራት ሃገራት ምዕራብ ክዕጾ ወሲኑ። ቻይና ብውሽጣዊ ዓቕማ ዘማዕበለታ ብዓይነታ ዝዓበየት ምድረ ማያዊት መርከብ ውግእ ንምርኢት ኣቕሪባ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ጉያ ስዒባ ክትቀርብ እያ። ብወገነይ ሰላም።